ሰላም ከመይ ቀኒኽን ክቡራት ቤተሰብ ናይ ወጋሕታ ዩቲዩብ ቻናል እንኳን ኣብዚ ቻናለይ ብድሓን መጻኹም ሓደሽቲ እንድሕር ኮይንኩም ሰብስክራይብ እንዳገበርኩም እዛ ቪድዮ ቤተሰብ ክትኮኑ እንዳዓደም ኩሎ መዓንቲ ብኻሊእ ቪድዮ መፅአኒ ኢኹ ናይ ሎሚ መዓንቲ ቪድዮ ድማ ከም ትሪኦ ዘለኽን ብፍላይ ደቂ ኣንስትዮ ማለት እዩ ኣብ ገዛ ስራሕ ንዝበዝሐና ከመይ ጌርና ኢና ስራሕ ኣሳልጥ ነብል ኣነ ናይ ባዕለይ ዝበልክዎ ሎሚ መዓንቲ ሜላ ማለት እዩ ሒዘልክን የመፅእ ዘለኹ እዚ ቪድዮ እዚ ኣብ ቅንታት ኣውደ ዓመት ግዜ ዝተቐረፀ እዩ ያው ግዜ ስኢነሉ በቃ ቮይስ ከይሰራሕ ከሉ ክንደይ ቪድዮታት ኮፍ ኢሉ ኣለና በዚ ኣጋጣሚ በቃ ጥፍእ እንዳበልኩ ኣብ ሳሙን ሓደ ግዜ እየ ዝመፅእ ዘለኹ ምክንያቱ ምንም ክምችወና ኣይከኣልን በቃ ምስ ስራሕ ምስ ትምህርቲ ምስ ቆልዑ ገለ ማለት ኢና ብኡ ኮይኑ ኢና ተኸኢለ ኣብ ሰሙን ሓደ ግዜ ቪድዮ ሒዘ ክመፅእ ይሓሲበ ዘለኹ ምክንያቱ ኣነ እውን ብጣዕሚ ተጨናኒቀ እየ ቪድዮ ዝሰርሕ ከምቲ ዝሰራሕክዎ መጠን ድማ ከምቲ ዝደኽሞ መጠን ድማ ብዙሕ ቪው እውን ስለ ዘይብሉ በቃ ንባዕለይ ኢንተረስት ጥራሕ ብጣዕሚ ደስ ስለ ዝብለኒ ዩቲዩብ ቪድዮታት ገለ መለ ምስራሕ ሓደ ግዜ ደግሞ ኣይድያታት ክህሊ ተሎ ምሳኽን ሼር ምግባር ብጣዕሚ ስለ ዝፈቱ ጥቕሚ ኣለዎ እዩ ወይ ጠመክን ኢለ ዝሓሰብክዎ ነገር ማለት እዩ ሒዘልክን ክመፅእ እየ ዝፍትን ማለት እዩ እና ሎም መዓንቲ ኣነ ንባዕለይ ብጣዕሚ ጠቐመትኒ ኢለ ዝሓሰብክዋ ኣውደ ዓመት ግዜ ክኸውን ተሎ ወይ ሕዚ ኣብ ደገ ትነብሩ ኣብ ወፃኢ ትነብሩ ሰባት ብዙሕ ግዜ ሎሚ እኳ ኣብ ዓድና እውን ተለሚዱ እዩ ያው ፍሪጅ ወይ ድማ ፍሪዘር ምቕማጥ ስጋ ማለት እዩ እና ኣነ ንነዊሕ ግዜ ተጠቐምኩሉ ሜላ እንታይ እዩ ብዙሕ ግዜ ብሓደ ግዜ ስለነምፅእ ስጋ ቀደም ማለት እዩ ሕዚ እዛ ማሽን እዚኣ ሂት ፕረስ ማለት እዩ ወይ ድማ ብሙቐት ሲል መግበሪ ማለት እዩ ንፕላስቲክ ሶ ኦፍኮርስ እዚ ናይ ፕላስቲክ ባግ ትጥቀማ ትኽእላ ኢኽን ዝቐለለ እንድሕር ደሊኽን ማለት እዩ እዚኣ ደሞ ብጣዕሚ ዝቐለለት ድማ ኢለ ዝሓስቦ ማለት እዩ ንነዊሕ ግዜ ኣየር ዘይኣተዎ ባክቴርያ ምናምን ዘይብሉ ንነዊሕ ግዜ ዘፅንሐልና ሜላ እዩ ማለት እዩ እና ዝኾነ ስጋ ጥራሕ ዘይኮነስ ዋላ ኣትክልቲ ፍራፍረ ገለ መለታት ኩሉ ኣብ ፍሪጅ ከኣቲ ትደልይኦ ነገራት በዚኣ ጌርክን ትጥቀማ ትኽእላ ኢኽን ማለት እዩና ኣነ ካብ ኣልዲኤ ገዚአ እያ ኣብ ዝኾነ ድንኳን ኣለ እዩ ኣማዞን ገነ ወይ ኢባይ ሊንክ ተረኺበ ኣብ ታሕቲ ክሰድ ከብለልክን ክምኩር እየ እና መጀመርታ እንታይ እየ ዝገብር ኣነ ምስ ፌስታሉ እዩ ዝመፅእ ትገዝኦ ተለኸ ግን ፌስታል ንበይኑ እታ ማሽን ንበይና ኢኽን ትገዝኣ ማለት እዩና እንዲያውም ንዓዲ ሒዘያ ኸይደ ኣብ ዓዲ ማዘረይ ሽሮ በርበረ ገለ መለ ክትገብረ ለይደላ በዚ ኢና ሲል እንዳገበርና ሒዘዮ ዝመፅእ ማለት እዩና ብጣዕሚ ጠቓሚት እያ እሱ እንታይ ይገብር ኣለኹ መጀመርታ ኩሉ እቲ ፌስታል ይቆርፆ በቲ ዝደለኽዎ ክንዲ ዝደለኽዎ ማለት እዩ ምስ ቆረፅክዎ ካብኡ ሲል ይገብሮ ማለት እዩ ሲል ይገብሮ ብሓደ ሳይድ መጀመርታ ሲል ይገብሮ ብዙሕ ሰዓት ኣይትወስድን እያ በቃ ሰከንዳት እዩ ዝወስድ ካብኡ ከምቲ ዝበልኩኹም እቲ ስጋ ኦልሬዲ ከታቲፍና ገለ ብጎኒ መሓል ገዛ ይሕግዘኒ ነይሩ እንዳሃተፈ ብዙሕ ኣይኻተፍኩን ኣነ ደሞ እንዳመቐልኩ ክንዲ ዝኣኽለኒ ዝበልክዎ ማለት እዩ ናፍቲ ፌስታል የእቶ ኣለኹ ማለት እዩ ሕዚ ከምዚ እናገበርክን ያው ናብ ፍሪዘር ክን ተቐምጦ ካብኡ ተደሊኽን ትፅሕፋሉ እንተዘይደሊኽን ያው ኣነ ኣነ ብተፈጥሮይ እንትን ይርዮ እየት ስጋ ክሪኦ ኣለኹ እንታይ ኢለ ዝቐመጥክዎ ስለ ዝፈልጥ ብኸምኡ እየ ፒክ ዝገብሮ ያው ክትፅሕፋሉ ተደሊኽን ግን ሌብል ትገብሮ ትኽእላ ኢኽን ማለት እዩ እና ከምኡ እንዳገበርኩ እየ ኣነ ዘቐምጦ ዋላ ዓፅሙ ዋላ ስግኡ ከምዚ ማለት እዩ ካሊእ ደግሞ ፍራፍረ እውን ከምኡ ሕዚ በናና ማንጎ ገለ መለታት ሲዝን ክኸውን ተሎ ከምዚ ንስሙዚ ገለ መለታት ስለ ንጥቀመሉ ከምኡ ደ ሴም ቲንግ ከምዚ ገይረ የቕምጦ ማለት እዩና ብጣዕሚ እዩ ስራሕ ክንዘቕልለልክን ስራ ከምዚ ጠቕሊልካ ብፌስታል እዚ ኖርማል ናይ ዕዳጋ ምሸሎ ፌስታል ብከምኡ ጠቕሊልካ ክትቐምጦ ተለኻ ኦፍኮርስ ኣብ ፍሪዘር እዩ ምንም ኣይኸውንን እዩ ግን እቲ ኣየር እውን ስለ ምስኡ ዝጥቕለል ብዙሕ እንትን ማለት ሪስክ እዩ ኢሉ ተባሂሉ ስለ ዝእመን ማለት እዩ ኣነ ከም ሰማዕኽውን ከምዚ ጉግል ዝገበርክዎን ማለት እዩና ሞር እዚ እንትን ኣለዎ ሳክ እዩ ዝገብሮ ነቲ ኣየር እዚ ኣብዚ ሕዚ ቀሰቢለ ካርየክን ክሙክር እየ ማለት እዩ ሕዚ መጀመርያ ፕረስ ይገብር ኣለኹ መጀመርያ ሲል ኣይገብሮን እየ ቱ ኤር ከምዚ ስሕብ ከብሎ እየ ዝገብሮ ዘለኹ መጀመርታ ማለት እዩ እቲ ኣየር ኩሉ ምንታን ክወፀለይ ድሓር ልክዕ ኩሉ ስሕብ ኣቢሉ ተኣየሩ ገለ ምስ ወፅኦ ካብኡ ሲል ትገብርኦ ማለት እዩ ብጣዕሚ ሲምፕል ዝኾነት ኣሰራርሓ እያ ካብኡ ንነዊሕ ግዜ እውን ይፀንሐልክን እዩ ኣብ ደገ ውፂእኽን ክተብልኦ ተለኽን እውን ብዙሕ ማይ ይህልዎን እዩ ከምቲ ካሊእ ማለት እዩ ኣነ ድሓር ዲፍሮስት እየ ዝገብሮ ኩሉ ግዜ ብማይክሮዌቭ እቲኽን
بموقت ويدما بهيت زي كونسي بالديفورست خنت تقبره كل جزء أنا قدم أنا قاشة خوين زرح نوركوس حتى تنسيو نيرو مهنياتهم ناف كافريزر أوتينا نا مايكرويف نتو كاو دارجا فرق بسول فرق ماي يخون كاو ميسنا تزي أخيلنا ويبتلي ببزح ندحر غيرنا يو مالتي كاو ميسنا فريزر نتو كاو ميسنا ندقرا نتقمو مالتي بتعمي عاوي ريسك يو خمز عين نقر نتعنانا سو تخيلكن نشتن كنت تختصرح أوز حسب كن داقبركن بفلاي عدنا دمو لمي بزو حساب سلازدقام زولي مالت عد خيرن نحلوه وعلى غزانا ونكم سلازدقام ولدي كم سلازدقام خالي غزا بتعمي بزحات فريج اوريدي او زيبول غزا يلني ونا خم እንዳገበርክን ንእሽተን ዓቐንክን ካብኡ ደሞ ሓደ ግዜ ስጋ ተወፂኡ ደሞ ናብ ደገ ናብ ፍሪዘር ተመሊሱ ኣየኣትን እዩ ብዙሕ ግዜ ንሰርሖ ስሕተት ማለት እዩና እቲ ስጋ ኦልሬዲ ኮንታሚኔት ስለዝኾነ ምስ ኣየርን ማይን ገለን ተመሊሱ ናብ ፍሪዘር ከኣት ተሎ ሞር እዩ ናይ ጥዕና ፀገም ዘምፀልናና ከምኡ ዓይነት ኣሰራርሓ ክተርፍ ኣለዎ ኢለ እየ ዝኣምን ማለት እዩና ኣነ ንባዕለይ ከምቲ ዝበልኩኹም ብዙሕ ግዜ ብፍላይ ኣብዚ ዓዲ መጀመርታ መፅእ ብዙሕ ግዜ ከምኡ እየ ዝገብር ነይረ ከብሎ ተለኹ ቀልጢፉ ስለዘይፈርሰለይ ማለት እዩ እና ንኽፈርሰልክን እንድሕር ደሊኽን ማይክሮዌቭ ተሃሊክን ኣብ ዲፍሮስት ትገብርኦ ዘረባ ዳምድ ከም ኮይኑ እምበር ተዘይኮይኑ ደሞ ኣውፂኽንኦ ኣብ ታሕቲ ፍሪጅ ተሕድርኦ ካብኡ ንግሆ ትጥቀምኦ ማለት እዩ ያው ታይምክን ማኔጅ ትገብርኦ ትኽእላ ኣለክን ማለት እዩና እዚኣ ናተይ ምኽሪ ኣሎም መዓንቲ ምናልባት መብዛሕትይኽን ትፈልጦ ትኽእላ ይኽን ኣይትፈልጦን ማለት ኣይኮንኩን እየ ግን ዘይፈልጥ ሰብ ደሞ ክህሊ ይኽእል እዩ ናተይ ደሞ ተመልከትቲ መብዛሕትይኽን ካብ ዓዲ ኢኽን ሶ ኣነ ደሞ ንዓኽን ዝጠቅም ምኽሪ ክህብ ዝረኣኽቦ ዝለመድክዎ ወይ ድማ ልምዲ ዝረኸብኩሉ ነገር እዩ ምሳኽን ሼር ክገብር ምንታን ማለት እዩ ካሊእ እቲ ፌስታል ሓደ ፌስታል ሲል መግበሪ ተወዲእኒ እዛ ናይ ባጊየ ዝጥቀም ዘለኹ ማለት እዩ ነቲ ኣዕፅምቲ እውን ብዙሕ ኣይሕዘን እዩ ዓበይቲ ኣይኮነን ፌስታል ዝገዛእኽዎ ሶ ከምዚ ዓይነት ፌስታል እውን ጥቀማ ትኽእላ ይኽን ማለት እዩ ካብኡ ድሓረ ደሞ መይሳ ኣሊሸ ደሞ እዛ ፌስታል እዚኣ መይሰ ረኺበ ቢኮዝ ክልተ እየ ገዚአ ነይረ ትገዝኦ ተለኽን እታ ማሽን ንበይና ፌስታል ንበይና ኢኽን ትገዝኦ ወዶ ሶ ኣነ ክልተ እየ ገዚአ ነይረ ምስና ናበይ ዳ ገይረየ ኢለ ኣሊሸ ሲኢነዮ ነይረ ካብኡ በቲ ሓደ ፌስታል እየ ይጥቀም ነይረ ምክንያቱ እቲ ስጋ ከይበላሸዎ ንምእንታን ማለት እዩ ድሓር ግን ረኺበዮ ሳኡ መይሰ ነዚ ይጥቀም ኣለኹ ማለት እዩና ብጣዕሚ ጠቃሚት ማሽን እያ ተጠቕማላ ይኽን ተሃልያ ትክን እውን ስኢልክን ኮፈይ ተብልኣ ተጠቕማላ ክብለክን ይፈቱ ኣና ንቢዝነስ ድማ ኣብ ዓዲ ዘለኹም ገለ ማለት እዩ ምናልባት ክትጥቀማሆም ዝንዳገበርክን ሽሮ በርበረ እንትሰዳ ኣሕዋተይ ደሞ ብጣዕሚ ጠቃሚት ዝኾነት ማሽን እያ ሶ በዚ ጌርክን ትጥቀማ ትኽእላ ይኽን ማለት እዩ ኢዚ ማለት ቅልል ዝበለት ዓብዪ ማሽን ገለ መለስ ኣየድልን እዩ እዚ ባልቲ እንዳገለ ትሰርሓ ተሃሊኽን በተለይ ማለት እዩ እና ከምዚኣ ገይረ ኣነ ጥቕልልን ለቢለ ካብኡ ኣብ ፍሪዘርና ነቕምጦ በቃ ቀስቀስ እንዳበልካ ብጥዕመክን ግዜ ክትሰርሖ ብዝሓሰብክንኦ ነገር እንዳገበርክን ትጥቀምኦ ማለት እዩና እዚኣ ንዓይ ስለዝጠቐመትን እየ ንዓኸን ሒዘልክን መፅእ ሆፍሊ ንዓኸን እውን ትጠቕመክን እያ ኢለ ተስፋ ይገብር እና እስኪ ንኻሊእ እንታይ ትጥቀማላ እንድሕር ንኻሊእ ነገር ትጥቀማሉ ኮይንክን እስኪ ንገራኒ ኢኽን ወይ ኮሜንት ፀሓፋ ኢኽን እቲ ቪድዮ ድማ ላይክ ሰብስክራይብ ሼር እንዳገበርክን ናብ ካልኦት ኣሕዋትክን ክበፅሕ ገበሮ መብዛሕትኡ ግዜ ኣይ ዶንት ኖ ዋይ ንምንታይ ናተይ ቪድዮ ብዙሕ ከምዘይ ቫይራል ከምዘይወፅእ ከምዘይራኣይ ኣይ ዶንት ኖ ብተኸታታሊ ይሙክር እየ ግን ኣይወፅንና እስኪ ሼር ሰብስክራይብ ላይክ እንዳገበርኩም ኣብ ጎንና ሁኑ ክብል ይፈቱ ማለት እዩ ካብኣ መወዳእታ ደሞ ቴንኪዩ ብጣዕሚ ከመስግን ዝደሊ ብቀዳማዊ ናይ ወደ ዓመት ግዜ ደሞ ክዳን ሒዘልክን መፅእ ነይረ ርኢክን ነይረ ክትገዝኣ ትደልያ ኢለ ሊንክ ገለ መለታት ኣቕሚጠልክን ነይረና በዚ ኣጋጣሚ እዚ ኦርደር ዝገበርክናለ ኣሕዋተይ ዝገዛእኽናለ ኣሕዋተይ ቴንኪዩ ብጣዕሚ ብልቢ ማለት እዩ ብልቢ እየ ከመስግነክን ዝፈቱ እቲ ፕሮሰሱ ብጣዕሚ ክብድ ይብል እዩ ርኢኽን በተለይ ኦንላይን እንትን ክኸውን ተሎ ግን ብሓቂ ማለት እዩ ስኢሉ በቃ ኣብ ጎንኻ ኮይኑ ሰፖርት ክገብረካ ዝደሊ ሰብ ከም ዘሎ እያ ኣብ ሂወተይ ርኤ ማለት ኤክስፒሪየንስ ወሲደ ማለት እዩና ብጣዕሚ ከመስግነክን ይፈቱ ቴንኪዩ ሶ ማች ይቐኒለይ ሊንክ ሕዚ እውን ኣብ ታሕቲ ክገድፈልክን እየ ኣለኒ እዩ ሓደ 2-3 ክዳውንቲ ዝተረፈ ኣብዚ ደሞ ከም ቤተሰብ እውን ሰፖርት ዝገበርክና ንሕዋተይ ከምስክነክን ይፈቱና ደገ ወፂና ያው ፖስታ ቤት ከይደ እየ ዝሰደልክን ዘለኹ ኣሕዋተይ ማለት እዩና
ቴንኪዩ ካሊእ ግዜ ብካሊእ ቪድዮ ክንራኸብ ኢና። ይቕኒየለይ ባይ ባይ